ወራሪ ውልቀ መላኺ እስያስ ንዝሓለፍ ክልተ ዓመታት ኣብ ዝጀመሩ ህዝቢ ትግራይ ናይ ምጥፋእ ፕሮጀክት ብርክስ ዝበሉ መናእሰይ ኣቦታትን ትሕቲ ዕድመ ሰገናትን ኤርትራ ኣብ ቁልዕ ኩናትን ወራርን ትግራይ ክሳተፉ ብምግባር ብርክስ ዝበሉ ዓለም ለኻዊ ገበናት ፈፂሙን ይፍፅምን ኣሎም። እዚ ኣርሚናዊ ስርዓት ኣብ ቀረባ እዋን ኣብ ዝኸፈቶ ቁልዕ ወራርን ኩናትን ድማ ብግንባር ዴሳ ሓድሽ ግንባር ፈጢሩ ብኩሉ ኣንፈት ህዝቢ ትግራይ ንምጥፋእ ዓሊሙ ኣብ ትግራይ ኣትዩ ዝለመዶ ግፍዕታትን ጨፍጫፍን ንምፍፃም ሓሲቡ ከም ዝነበረ ኣብቲ ግንባር ዝተማረኹ ትሕቲ ዕድመ ዝኾኑ ኣባላት ሰራዊት እቲ ውልቀ መላኺ ይዛረቡ። እዞም ምርኻት ካብ ዝወፈርዎን ካብ ዝደማዊ ኩናት ንምምላጥ ዶብ ሰጊሮም ናብ ካልእ ሃገር እንትስደዱን ብሓይሊ ተገፊፎም ናብ ውትድርና ከም ዝኣተዉ ዝገለጹ ኮይኖም ኤርትራውያን ካብዚ ህልቂት ዓርሶም ንምምላጥ ንሰራዊት ትግራይ ኢዶም ክቡ ወይ እውን ካልእ ኣማራፂ ክጥቀሙ ድማ ሓቲቶም ኣለዉ። ሽመይዳናይ ዘካርያስ ባል ክበሰራዊት ቃል 38 ናብቲ ውትድርና ብስግረተሉ ንስደት ከበይድሞ ስሜ ስኢድ ይበሃል። ስኢድ መሐመድ ዓሊ ሰራዊት 30 ሳልሳይ ብርጌድ 17 ምስ ተሓስኩ ኣብ ተዓሊም ኣዚ ካብ ተዓሊምካ ናብ 38 መፀ ናብቲ ቦታ ከ ኣብ ሰለስተ መዓልቲ ምስ ገበርና ሽዑ ተታሓስኩሉ መዓልቲ ንጎ ሽዑ ተበጊስና ማለት ናይ ምሸት ከዓ ሰዓት 2 ገለ ከባቢኹ ሰዓት እዚ መሓመድ ኣስማን እድሪስ ናብ ዝወራር ኩናት እዙ ከመይ ኣትዩ እዚ ብል ወራር ኣተይካ ዲቡ ንደሽ ከፍ ኣተይካ ትልሓርቡ ወላ ጋፋውነ ውሉ በስ ነደርዓት ጠዋል ያዘሉ ጋፋውነ ተድሪብ ትሉ ቤላውነ ካብ ማሓረስና ገፊፎምና ወላ ሓንቲ ካይፋላትና ኣብዚ እትዮምና ይብል ኣሎ እቲ ውግእ ከቢድ ነሩ ንሕና ኢድና ሒብና ኢና ምስ ሓዝና እውን ዋላ ሓንቲ ኣይበሉና የብልዑና ነስትዩና ነይሮም እምበር ዋላ ሓንቲ ካብኦም ዝረአና ሕማቅ የለኒ ይብል ኣሎ። ህዝቢ ሰራዊትን መናእሰይን ኤርትራ ነዚ ውልቀ ብስልጣኑ ንምንዋሕ ህዝቢ ኤርትራ ኣብ ዘለኣለማዊ ኩናትን ባርነትን ክኣቱ ዝገብር ዘሎ ስርዓት ይኣክል ክብሎ ይግባእ ዝበሉ እቶም ኤርትራውያን ህፃናት እዚ እንተዘይኮይኑ ግና መናእሰይ ኤርትራ ኣብዘይ መሬቶምን ዓዶምን ዝኸፍልዎ ዘለዉ ከንቱ መስዋእቲ ቀፃሊ ምዃኑ ኣረጋጊፆም ሰለስተ ሰባት ኢናና ተሓዝና ትንካል ፋፋሕ ኢለና ላና ገሊኦም ድወፅሎ ገሊኦም ካ ድሞትሎ ንሕና ከዓ ሰለስተና ብሓንሳ ንክል ነራ ሰለስተና ተሒዝና ብጣዕሚ ሕማቅ እዩ ነይሩ ከምኡ ሳይት ተራእዩ ስርእየ ሳይፈልጥኒ ኤርትራውያን ኣብ ዝመፅኦም ንብረትን ሰብን ክጋፍዑ ከም ዝነበሩ ከምኡ ባል ዘሰምዕ ነይረ ወላ ዲብ ዓረባ ተዛውኖ እተገበይ ሰለስተ ዓረባ እዮም ምስና ገበይ ብናሓበት እዩ ንደሊ ትግራይ ኣብ እቲ ሰራዊት ትግራይ ምስ ኣተው እቲ ዝወሃቦም ዝነበረ ሓበሬታ ኣብ ባይታ ዘሎ ሓቅን ኣዕርዩ ዝተፈላለየ ምዃኑ ዝሓበሩ እቶም ኤርትራውያን ሰራዊት ትግራይ ሰብኣውነት ብዝተላበሰ መንገዲ ዝለዓለ ክንክንን ሓገዝን ከም ዝገበረሎምን ንሓደ ውልቀ መላኺ ስርዓት ኣብ ዘይምልከቶ ኩናት ዝመጉት ዘሎ ኣብቲ ወራርን ኩናትን ዝሳተፍ ዘሎ ሰራዊት ኤርትራ ድማ ኢዱ ብሰላም ንሰራዊት ትግራይ ክህብ ድማ ሓቲቶም ኣሳቂም ክቀለኹም ጥራይም ዝብሉና ነይሮም። ኣነ ግን ከምኡ ተፀባይ ብጣዕሚ ማይናን እንጀራና ኩሎም ፅቡቅ እዮም ተቀቢሎም ኣነስ ሕማቅ ወ ሓንቲ ሕማቅ ሳይረአ ክሎም እዚ ኩሉ ህዝቢ ዝብልኩም ደለውስ ሓሰብት ምኳኑ ሰብኣይ ትእመኖ ብፍላይ ንእስያስ ንህዝቢ ከም ጌካ ይተሳቂ እዚ ኩሉ ሰብ እዚ ሰብ የሳቂ እዮም ይሓርድ እዮም ዝብልኩም ከዓ ሓሰብት ይብል ብንፃሩ ዳ ፅቡቅ ድምነ እምበር ንሓርዲ ኢለሰእዮም ቅድና ሕጂ ሕማቅ እዮም ይብሉና ነይሮም ሕጂ ምስራእናዮም ብግብሪ ግን ናይ ባሓቂ ፅቡቃት እዮም ጥዑያት እዮም ኣታሓዛ እውን ፅቡቅ እዩ ኣክብሮት ኣሎ ወላካል ኩሉ ሲ ተሓን እዮም ብሎ ኣሎ ማለት እዩ። እስኪ ንሰራዊት ኤርትራ ንህዝቢ ኤርትራ ዝተመሓላልፎ መልእክቲ ከመካኢዶም ክ ኣብዚ ዘይንታዮም ኩናት ንከይኣትዉ እንታይ ትብሎም እንታይ ትምዕዶም እግል ደሽ ኤለትርያ ወግል ሸዕባ ኤለትርያ ልእከት ምትሓልፍ ኣነ ዋላ ሓንቲ ክሕለፋ ዝክል ነብዚ ዓዲ ኣብዚ ኣይትምፁ ኣብዘይ መሬትኩም ኣይትዋግኡ ክብል ነዚ